Subscribe. سلام كورات بيت سبنا زايد يوتيوب channel تخاتلتي كميك أنكم كمي علىكم أنا سلامي إكزابير مسكن ببزلكم سلامكم يزحلي الشنبار بزحلفه منفساوي زانتا أريامي تبل قدما يكفال حيزلكم متينيرا حزدمو كالا يكفال حيزلكم متيلكم جميرا خسعد فزم حاوركم نيك تكتاتلو بتحتنا يلاوكم نزي channel حدش تسخنكم سبسكرايب بمقار بيتسوكم يخم لايك شير مقار دمو ايترسعيكم ناخب لكم مس أريامي أبمنا فشا ترخيونا سلامتا دحرم اللوات اتي بتليفون انعللنا زبكيا زنبرة مخنيات كفلتو بمدلاي تراي تخ إلى إيه أبوخن أديخن بهوت يلون ديوم إلى حاتيتيا أوزي نابت إحنا نيرنا كالا يكفال إنه يغزل أريامي قال حيلي زقبرتيا تمثل نيرا أتا داويتي مجمرا صوم كمي توديو أو دامتك كمي حالفو يزبهال إزي تحتى نزل لخا حتو كأ كنو على بزخونة أو دامت كمي حالفو سدراخ دحان ديوم كي تقرم دا أمبر بتمالي تراي سقا بليخا وسيكا حديركا بمبال أسحقتني زي حسوكو سيحيغا أو دامت صبو حالفو نعايقنا أي تردعنن بأخي كحسب تراي أو دامت كوينو أي تسمعنن أريامي بجاخي حجي بزعبا أو دامت دو قيلدو قريفكي إزي أوشت أي كوينو زربشن نزل حتوتات كحاتك إياه تقدسكي أعللني أنا نخلو فليتة لبي أوديغة أو قنخي كخون يدل ألخو مجمرة بزعوانا ولدخي عللني أريامي ندحريت مليسة زخونا زخري يزخاقركي كهلو يخيلية قناها قدن كفلت سلازلالخو إياه ولدخي أبو خنادخن بهواتي اللون ديوم بمبال إتي خفلت أزلالخو حتى تكوا أريامي يعنتا أفتيتا بحماقة تمامتها تمتتني قيسا أون بحنساب تغيرني زتوسن دقايق سق بمبال اندعي زملكت بقيسان بإيدان اندا أملكتت داويت حاوي أبوين عدين أنا أيفلتو منية نقالات بنوعات أسنيا كرخبهم بزح سعيرة نخرخبهم اكزابير قدي زي فقدي خوينو جن كرخبهم أيكالكون أنا بهزان النتي أفريق عند مريم بيت كريستيان تدربيز ترخبكو سبية اتا عدي زبلا زعبيتني سبيتي نابند مريم بيت كريستيان كتسالميلا نقوه مسكدت أو زنبيل عتيه كبكي صنيحية عدي مريم قوال هواتني النابلت نجزاء مزيا كا كتعبيني جميرا أنا قوال كلت عامت مسكونكو كا لكع كم تاناتي نيوسيف حوي أبندا قدوس ميكايل بيت كريستيان كتسالم مسكدت رخبتو نعو أون قدوس ميكايل وديه وني بمبال إيا نخلتنا كمدينة كمبون كوينا يعبياتنا إزي زنقركا زلخو زانتا عدي أبقيز إرغانا أنا قوال 18 عدمة مسكونكو جوس حاوي دما ودع 16 عامت مسكونة إيا يعليلاتنا كساب دك خندون نخون جن مس جوس حاوي دك حانتي عدي بسقاون يحوات كم زخونينا نفلت نيرنا عدي كلو اتزانتا مسي عللتنا كأ بمنفس مبر بسقا أحوات كم زي كنا فلتنا أريم أمونغو نبعات تقوى أي كالتن أنا أول مساء نبيعي أجخي أي تنبعي إلى نوعاتك تحسو سوفتي كوجبا وزيه أقبل كوا نوعات حاسيسة كتكسل اللي جميرا جوس حاوي نزي مسمعة رؤسو كقبولا يكالن بولدو حسب كجنغي جميرو كسابنا عبي أبونا كم زموت فليتنا إينا عبينا إتي أبونا نولو خاء نتازع بيتنا لكع كمتي مازر
ማዘር ትሬዛ ኣብ ዓለም ብልውሃተን ትሕትናን ትፍለጥ። ኣደይ ከዓ ልክዕ ከምኣ ኣብ ልብና ብልውሃታ ዓብይ ቦታ ዘለዋ ብወላዲኣ ኢና ንፅዋዕ ነርና። ሕጂ እውን ንፅዋዕ ኣለና። ጆሲ ሓወይ ንክልቲኦም ንስድራይን ንስድርኡን ክደልዮም ዓመት ሙሉእ ኮለሊሉ ንዝረኸቦ ሰብ ከዓ ወደይ ወይ ጓለይ ዝብል እንተረኺብኩም በጃኹም በዚ ኣድራሻ ደውሉልና እናበለ ንብዙሕ ሰብ ሓቲቱ ክረኽቦም ግና ኣይከኣለን ኢላ ኣብ መንጎ ንስመይ ፀዊዓቶ። ዳዊተይ እቲ ቀንዲ ፀገምና ዶ ክነግረካ ኢላ ሓተተትኒ። ኣነ ድማ ሕራ ኢለ እቲ ከብደኻ ዝበልዕ ዛንታ ንኽሰምዕ ርእሰይ ነቕነቅኩላ። ኣርያም ነቲ ፀኒሑ ዝውሕዝ ዝነበረ ንብዓታ በቲ ዝሃብክዋ ሶፍቲ እናሓሰሰት መንነቶም ወይ ስእሎም ኣይንፈልጦምን ኢና። ብሰንኪ እዚ ፀገም እዚ ከዓ ስእለይን ስእሉን ኣብ ብዙሕ ጎደናታት እናለጠፍና ኣብ ልዕሊ እቲ ስእሊ ከዓ ዝረኸብኩም ኣሕዋትናን ኣሓትን ወደይ ወይ ጓለይ ጠፊኦምኒ ዝብል ሰብ እንተረኺብኩም በጃኹም በዚ ኣድራሻ ደዊልኩም ረኸቡና። ኣነ ዮሴፍ ጎይታኦም ዝተባሃልኩ ብህፃንነተይ ኣብ እንዳ ቅዱስ ሚካኤል ተደርብየ ዝተረኸብኩ መንእሰይ እየ። እዛ ሓፍተይ ከዓ ኣርያም ጎይታኦም ትበሃል። ናይ መንፈስ ኣሕዋቲና ኣፍ ደገ ቤተ ክርስቲያን እንዳ ማርያም ተጓሒፋ ዝተረኸበት መንእሰይ ሓፍተይ እያ እሞ ዝኾነ ሓበሬታ እንተረኺብኩም በዚ ኣድራሻ ሓብሩና ኢሉ ፅሒፉ ኣብ ኩሉ ጎደናታት ለጢፍዎ። ወደይ ወይ ጓለይ ዝብል ሰብ ግን ኣይተረኸበን። ሽዑ እዩ ጆሲ ሓወይ ዓቕሉ ፀዊብዎ ኣደይ ሓሚማን ከላ ንስደት ኣምሪሑ። በቃ ሽዓ ካብታ ገዛና ምስ ወፀ ደሃዩ ዝበሃል የብለይን። ኣደይ ከዓ ብድሕሪ ዮሴፍ ወደይ እናበለት ድምፁ ከይሰምዐት ንበይነይ ገዲፋትኒ ካብዛ ዓለም ብሞት ተፈልያ። በቃ ድሕሪ ሕጂ ሓወይን ኣደይን ሂወት ከቢድኒ ድሕሪ ጆሲ ሓወይን ኣደይን ሂወት ከቢድኒ ዝበልዖ ዝሰትዮ ስኢነ ዓቕለይ ምስ ፀበበኒ ኣብታ ተጓሒፈ ዝተረኸብኩላ እንዳ ማርያም ቤተ ክርስቲያን ንግሆ እናኸድኩ ነፀላይ ዘርጊሐ ክልመን ጀመርኩ። ብዙሕ ኣዋርሕ እናለመንኩ ሂወተይ ይመርሕ ነይረ። ብኡ ንብኡ ኣቢለ ከዓ መንፈሳዊ ትምህርቲ ክመሃር ምሸት እውን ስብከት ናይ ኣቦና ክሰምዕ ጀሚረ። ድሕሪኡ እቲ መንፈስ ቅዱስ ዝመልኦ ቃላት ናይቶም ዝሰብኩና ዝነበሩ ኣቦና ሓይሊ ክስማዓኒ ጀሚሩ። መጽሓፍ ቅዱስ ከንብብ ጸሎት ክገብር ክጸውም ጀሚረ። ሓድሽ ህይወት መስሪተ ምልማን ገዲፈዮ ስራሕ ደልየ ኣብ ሓደ እንዳሻሂ ተቆፂረ ክሰርሕ ጀሚረ። ካብ መዓልታት ሓንቲ መዓልቲ እያ ኣብ ህይወተይ ፍሉይ ስእሊ ዘለዋ ሕማቕን ከባድን መዓልቲ ኣብ ስራሕ ክሰርሕ ኣምስየ። ናይ ሓድሽ ዓመት ብዙሓት ሰባት ኣብ እንዳሻሂ ኣምስዮም ኣነ ከዓ ዓማዊል ገዲፈ ንገዛይ ክኸይድ ስለ ዘይከኣልኩ ክሳብ ዝመሲ ስቂለ ክሰርሕ ኣምስየ። ኣብቲ ስራሕ ከለኹ ሰዓት 9 ፈረቓን ኮይኑ ዋላ ተፈዲሰ ንገዛይ ክኸይድ ሰኽራማት ከይረኽቡኒ ኣመና ፈሪሐ። ዓሞና ከይፋንወኒ ከዓ ሕሳብ ክገብር እየ ኢሉ ንበይነይ ኪድ ቀሲልኪ ኣይትፍርሒ ኣጆኺ ኢሉ ሰዲዱኒ። ኣነ ከዓ ዝገብሮ ኣይነበረንን። ሕራይ ብምባል ቤት ፀልማት እናፈራሕኩ ከምዘይሕለፍ የለን ብስም ኣብ ወወልድ ወመንፈስ ቅዱስ እናወልኩ ገዛይ በፂሐ ብምባል ተመሲጠ እናሰማዕኩዋ ነቲ ዕላል ኣቋሪፀ ድምፂ ዘለዎ ብኽያት ክትበኪ ጀመረት። ሓቂ ዘረባ ይሓይሽ ኣነ እውን ኣይከኣልኩን። እቲ ተዕልለኒ ዝነበረት ናይ ሕሉፍ ዛንታ ኣብ ውሽጠይ ገለ ድንጋፀ ዝመልኦ ስምዒት ተሰሚዕኒ። ምስኣ ክበኪ ኣይፀላኹን። ናይ ነገር ሰባ እየ ውሒጠዮ እምበር እቲ ተዕልለኒ ዝነበረት ከቢድ እዩ። ኣርያመ ኣጆኺ ኣይትብከይ በኺኻ ዝምለስ ከምዘየለ ምሽ ትፈልጢ ኢኺ ኢለ ኣፀናኒዐ። ክትቅፅለለይ ተሃዊኸ ድሕሪኡኸ ኢለ ድማ ሓተትክዋ።
ኣርያመይ ንባዓታ እናሓሰሰት ድሕሩ ደኣ ኣብ ኣፍ ደገ ገዛይ ምስ በጻሕኩ ገዛይ ተኸፊቱ ሃሂሉ ጸኒሕኒ ሰንቢደ መንዳኣሉ ከፊትዎ እናበልኩ ቀሲለን ተኣትኹ ገዛይ ኩሉ ተሰሪቑ ጸኒሕኒ እቲ ኩሉ ንብረተይ ብምንታይ ገይሮም እዮም ወሲዶምዎ ገሪምኒ እዩ በጀካ እታ ኣነን ጆስ ሓወይን ንድቅሰላ ዝነበርና ዓራትን ናይ ኣዴ ዓራትን ካልእ ዋላ ሓንቲ ኣቕሓ ኣይገደፉለይን እዚ ዝነግረካ ዘለኹ ነገር ኣነ ኣብ ግብሪ ስለ ዝረኣኽዎ እየ እምበር ንሰብ ከምኡ ኢልካ የዕሊልካዮ ፍጹም ከኣምነካ ይኽእልን እዩ ኣነ ንባዕለይ እንተዘይ ኣጋጥመኒ ነይሩ ሰብ ከምኡ ኢሉ የዕሊልኒ ኣይማመንኩን ግን ሓቂ ኮይኑ መሬት ከም ዕንቁ ፀቢባትኒ ናይቲ ንብረት ሲ ባዕሉ ይፈልጥ በጃ ነብሰይ እዩ እንተበልኩ ዋላ እዛ ነብሰይ ኣስጊኣትኒ ኣብቲ ገዛ ቀሲነ ክሓድር ኣይከኣልኩን ከምዚ ለይቲ መፂኦም ገለ ዝገብሩን ዘለዉ ኮይኑ እዩ ዝስማዓኒ ነይሩ ግና ከዓ ኣማራፂ ስለ ዘይነበረኒ መፅሓፍ ቅዱስ ኣንቢበ ነቲ መጽሓፍ ሓቂፈዮ ይሓድር ነይረ ብሓይሊ ኣምላኽ ከዓ ብዙሕ ግዜ እናፈራሕኩ ይሓድር ነይረ ከምዚ እናበልኩ ይጓዓዝ ንግዜ ይሕልፎ ነቲ መጽሓፍ ቅዱስ ደጋጊመ ምስ ኣንበብክዎ መዓልታዊ ሓድሽ መንፈስ ኣብ ውሽጠይ ይሓድረኒ ነይሩ ነቲ ገዛ መፍትሕ ቀይረ ቤተ ክርስቲያን እናተሳለምኩ ክሳብ እዛ ሰዓት እዚኣ ከዓ እንህልኹካ ብምባል ዘረባ ወዲያትለይ እሞ ብምግራም ዝኣክል ብጣዕሚ ሓያል ሰቢኺ ክብል ኣድናቅዋ ኣርያም ድሙቕ ፍሽኽተኣ ብትሕትና ዝተመልኦ ምስጋና ገይራ ኣመስገነትኒ ብዛዕባ ናተይ ህይወት እውን ክትሓተኒ ጀሚራ ንስኻ ኸደኣ ናትካ ሕሉፍ ህይወት ኣይትዕልለኒ እንዲኻ በለትኒ እሞ ፍሽኽታይ ኣሰኒየ ክትወዲ እየ ክጽበየ ክጸኒሐ እምበር ክዕልለኪ እየ ናተይ ህይወት ግና ምስ ዜናትኪ ኣንጻር እዩ ማለተይ ዝኾነ ትምክሕቲ ወይ ትዕቢት ዘይኮነት ክንጻጽሮ ከለኹ ዘይራኸብ ምዃኖም ስለ ዝተረዳእኒ እዩ ኣርያመይ ኣነ ካብ ኣዝዮም ሩብሓትን ሃፍታማትን ስድራ እየ ተወሊደ ባባ ካብ ንእስነቱ ኣዝዩ ህርኩትን ጻዕራምን ብምዃኑ ከመይ ዝበለ ገዛን 3 በብዓይነተን መኪናን ኣጥሪዩልና ኣሕዋተይ ከዓ ኩሎም ባባ ብገንዘቡ እንዳሰለጠ ገሊኦም ብትምህርቶም ገሊኦም ከዓ ብስግሮዶም ካብዚ ሃገር ወፂኦም ኣብ ደገ እዮም ዝነብሩ ስራሖም ሰሪሖም ከዓ ዝደለናዮ ገንዘብ ይሰዱልና እዮም ኣብዚ ምስ ስድራና ዘለና 3 ኢና ሓንቲ ጓል 2 ኣወዳት ክብል ናይ ገዛና ነገር ይዕልልክዋ ኣርያመይ ኣብ ገጻ ገለ ተስፋ ዝወረራ ኮይኑ ተሰማዕኒ እንታይ ደኣ ደስ ዝበለኪ ትመስሊ ብምባል ድማ ሓተትክዋ ከመይ ደስ ዘይብለና ታዳዊተይ ናይ ኣቦኻ ጻዕሪ እንድዩ ደስ ይብልኒ ሰብኣይ ካብ ንእስነቱ ጻዕራም እንተኾይኑ ኣብ ህይወቱ ጽቡቕ ናብራ እዩ ዝህልዎ ከምኡ እየ ዝኣምን ናይ ኣቦኻ ነገር ጻዕሪ ደስ ይብልኒ ኣቦኻስ ንዓይ ዋላ ኣቦይ እንተዝኸውን ብምባል ቅዱስ ቅኒ ምስ ገለጸትለይ ብጣዕሚ ሰንቢደ ገጸይ እውን ብሓንሳብ እስር ኣቢለዮ ልበይን ስምዒታተይን ብዙሕ ነገር እዮም ዝውልኒ ነይሮም ኣታ ኣርያመይ ሓፍተይ ክትኮን ማለት ድዩ ኢለ ምስ ሓተትክዋ ኣርያም ሳልሳይ ክፋል ይቕጽል ብዝቕጽል ሳልሳይ ክፋል ሒዘልኩም ክሳዕ ዝመጽእ ሰናይ ቅንያት ይግበረልና Subscribe.